ክንምስርት እንታይ ንግበር? ንኹሉ ጉዕዞ ህይወትና ንገብሮ ብኣምላኽ ብዘቐደመ ነገር ንግበሮ። ትብል ጸኒሓ እዛ ሓብትና፣ 5,000 ደሞዝ ኣለኒ። ኦኬ፣ 5,000 ዘይኮነሲ፣ በቃ ልዕሊ 10,000 ዘለዎም ንሪኣ ነርና። ኣብዚ ቀረባ ግዜ በዓል ካሊፎርኒያ ትሪእዎ ነርኩም፣ ብሓዊ ይቃጸል ማለት እዩ። ንሪኦ ኣለና በዓል እስራኤል፣ በዓል ዒራቅ ማለት እዩ። ሓጢኣት ወዲ ሰብ ኣብ ዝግለጸሉ፣ ግብሪ ዲያብሎስ ኣብ ዝነግሰሉ፣ ክብርና ኸኣ ኣብ ንስእነሉ ግዜ ኢና ዘለና። ኣነ ሓደ ሓደ ግዜ ሕስብ ከብሎ እንከለኹሲ፣ ምስ መን ትቋየቁ ኣለኹም ክብለና እንከሎ፣ ኦኬ፣ እቲ ቀሊል ምዃኑ ምስ መን ንበኣስ ከም ዘለና ፈሊጥና፣ ምስ ሓያል ንበኣስ ኣለና፣ ግን ከኣ ብቐሊል መሳርያ ከነውድቖ ንኽእል ኢና ክብለና እየ ዝጽበዮ ነይረ ዝወና ገዛ። ደሓር ግን ኣብ ምንታይ ኣትዩ? ኣብ ካልእ ኣትዩ ማለት እዩ። ሕጂ ቅልስና እንተ ደኣ ናይ ስስዕቲ፣ ናይ ዝሙት፣ ናይ ስኽራን ኮይኑ፣ ካብዚ ነገር እዚ ምስ ወጻእና ጥራሕ ኢና ዕርቂ ምስ ኣምላኽ ምስ ገበርና ሰላምና ንረክብ። ምስ ሰይጣን እንተኾይኑ ባእስና ብጸሎት፣ ብጾም፣ ብስግዳን ጥራሕ እዩ፣ ብፍቕሪ ጥራሕ ኢና ክንሰግሮ። ፈቃሪ እየ ንብል እንተሊና፣ ነቲ ሓዉ፣ ነቲ ምስኡ ዘሎ ሓብቱ ዘየፍቅር፣ ነቲ ዘይረኣዮ ኣምላኽ ዘፍቅር ንሱ ሓሳዊ እዩ። ሕጂ ፈቃራት ኢና ኣይንበል። እቲ ንረኽቦ ዘለና ገንዘብ ብጥበብና ብሓይልና ንረኽቦ ዘለና ከይመስለና፣ ብእግዚኣብሔር ፍቓድ እዩ። ኣብ ናይ እግዚኣብሔር ነገር እንተ ኣውዒልናሉ ኸኣ ሕጉስ ህይወት፣ ርጉእ መንፈስ ከኣ ንመርሕ። እንተ ደኣ ኣብ ሓሶትን ኣብ ዝርጋንን ኣብ ምፍኽኻርን ኣብ ትዕቢትን ኣሊና፣ መዓልትና ወይ ከኣ እቲ ዝዘራእናዮ ሕፍስኡ ማራ ከቢድ እዩ። ማራ ክኸፍእ እዩ። የሕዋተይ፣ ዘመንና ከፊኡ ኣሎ። እታ ተፍርያ ዘለኻ፣ እታ ትዘርኣ ዘለኻ ክትፈርያ፣ ንሳ ፈርያ ከኣኒ ኣብ ህይወትካ ድቃስ ዘይብልካ፣ ኣብ ህይወትካ ሰላም ዘይብልካ ክትከውን ኢኻ። ኣብ ህይወትኪ ሰላም ዘይብልኪ ክትኮኒ ኢኺ። ሰበይተይ ፍንጫሕ መሰንገለ እያ። ከኽብራ ክእዘዛ፣ ንሳ እውን ከተኽብረኒ ክትእዘኒ፣ ከፍቅራ ክእዘዛ ክትእዘኒ መሰላ እዩ። ክእዝዛ ከፍቅራ፣ ከተፍቅረኒ ክትእዘዘኒ ከኣ መሰላ እዩ። ገንዘበይ ገንዘብካ፣ ገንዘብ ሱር ኩሉ ክፍኣት እዩ ኣሕዋተይ። እዚ ኩሉ ኣብዚ፣ ይሁዳ ን30 ዲናር ክብል ንጎይታ ኣሕሊፉ ምስ ሃቦ፣ 30 ዲናር ኣይበልዐኒ። መን በሊዖሞ? እቶም ጋላው እዮም በሊዖሞ። ንሱ ግን እንታይ ገይሩ? በቲ ዝገበሮ ነተን ገንዘብ ከይበልዐን ንነብሱ ኣሕሊፉ ይሂቡ፣ ተሓኒቑ መይቱ። እዚ ገንዘብ ገንዘብ ዝብለና ዘሎ ንሓጎስና ንሱ ገዚእዎ ኣሎ። ምስትውዓልና ኣእምሮና ተደፊኑ ኣሎ። ብትዕቢት፣ ብኣነ ኣነ ንስኻ ኣካልካ ምዃና ፍለጥ፣ ኣኽብራ፣ ኣፍቅራ። ኣቱም ኣሰቡት ንኣንስትኹም ኣፍቅርወን፣ ኣትን ኣንስቲ ኸኣ ተኣዘዞም። ተወቲክን መጺእክን ኣብዚ እንተ ደኣ ከምዚ ዓይነት መልስታት ትምልሳ ኮይንክን፣ እዚ ክንሰምዖ ዝጸናሕና ኣነዋሪ ቃል ትዛረብኦ ዘለኽን፣ ዋ፣ ካብ ኣፍክን ኣይወጸን። ካባኽን ካብተን ንፈልጠን ኣሕዋትና ዝወጸ ኣይኮነን። መን ደኣ ኣብ ኣፍክን ሓዲሩ ዲያብሎስ ዝዛረቦ ኣሎ? ኣብ ኣፍና ሓዲሩ ርኹስ መንፈስ፣ በቃ ናይ ትዕቢት ናይ ኣንነት ንወድቕ ኣለና። ስለዚ ቅልስና ምስ ሰብኡትና ዘይኮነ፣ ቅልስና ምስቲ ኣብ ሰብኣይና ሓዲሩ ዝቃለሰና ዘሎ፣ ምስቲ ኣብ ሰበይትና ሓዲሩ ዝቃለሰና ዘሎ ናይ ሓሶት፣ ናይ ትዕቢት፣ ናይ ገንዘብ ምስኡ ንኹን። ምስኡ ይኹን ቅልስና። ስለዚ ፍቕሪ ይውዳእን እዩ። ፍቕሪ ማለት ኣምላኽ ማለት እዩ። እቲ ዝነበረና ፍቕሪ በየጥፊእናዮ፣ በቲ ርኽሰት ወይ ከዓ ስስዕተ ነፍስና፣ ፍትወት ነፍሲ፣ ስጋና ብኡ ጥፊእናዮ። ንነፍስና ጠቕሊልና በቲ ናይ ስጋ ነገር ሸፊንናያ። ስለዚ ስጋና ንነፍስና ገዚኣታ ትኸይድ ስለ ዘላ፣ እቲ ምክብባር የብልናን። እቲ ምፍቓር ዝበሃል የብልናን። መጻእን ራእን ዘይብሎም ውሉድ እንዳፍሬና ደቅና ድንዙዛት ፈዛዛት ኮይኖም ኣለዉ። ስለምንታይ? ሰበይቲ በቲ ገንዘብ በይና ትሓበ፣ ሰብኣይ በቲ ገንዘብ ሓበ፣ ቆልዑት ክዝደሊና ብሉ ሃብዮም፣ ሃቦም ኮይኑ። እዚ ዘምጾ ሽግር ገንዘብ ኣለኒ። ገንዘብ እንተ ደኣ ነቲ ሓጎስካ፣ ነቲ ንስኻ ክትረኽቦ ክትጥቀመሉ ዝግባኣካ ገንዘብ ጥቀመልካ እንተልዩ፣ ዲያብሎስ መሳርሒ ናቱ ገይርልካ ኣሎ፣ ገይርክ ኣሎ። ስለዚ ኣሕዋተይ፣ ብፍቕሪ ኣምላኽ ነንሕድሕድና ንከባበር፣ ብፍቕሪ ኣምላኽ ነንሕድሕድና ኸኣ ንፋቐር። ሰበይቲ ኣቱም ኣሰብኡት ኢሉና፣ በይንኹም ብዘይ ሰበይቲ ንበሩ። ኣትን ኣንስቲ በይንኽን ብዘይ ሰብኣይ ንበራ። እዚ ክብለና ከሎ ግን ዘምዉ ብኻልኦት ታሽሙ እንዳበልኩም ማለት ኣይኮነን። ብድንግልና ብቅድስና ንበሩ ንበራ። ካብኡ ዝሓለፈ ኸ እንተ ደኣ ስምዒት ስጋኹም ምቁጽጻር ስኢንኩሞ፣ ኣቲ ሰበይቲ ናይ ገዛእ ርእስኺ ሰብኣይ ይሃልኽኪ፣ ኣታ ሰብኣይ ከኣ ናይ ገዛእ ርእስኻ ሰበይቲ ትሃልወካ። እታ ሰበይቲ ስድራኣ ትገድፍ፣ ምስ መን ሓደ ትኸውን? ምስ ሰብኣያ ሓደ ትኸውን። ኣቱም ሰባት ንሕና እኮ 10 ኢና ዘለና። ምስቲ ሓደ ዝበልናዮ ብኺዳንሲ 10 ኣለና። በቲ ትሕሱ፣ በቲ ትዝሙ፣ በቲ ትሰርቕ፣ በቲ ብኽፍኣት ብተንኮል። እዚ ሓውና ክገልጾ ጸኒሑ፣ ዘመነ ቴክኖሎጂ ዘይኮነ ዘመነ ተንኮሎጂ ኮይኑ፣ ተንኮል፣ ክፍኣት፣ መንቅብ። ብገዛእ ቤት፣ ብገዛእ ፍቓድና ንሸይጣን ስልጣን ሂብና ገዛና ንፍርስ። ብገዛእ ፍቓድና ደቅና ኣብ ናፍቖትን ኣብ ምድስካል ኣእምሮን ኣብ ጭንቀትን ከይተወልዱ ንእትዎም። ከምኡ ደዕብዮምና እዮም ስድራ ቤትና። ኣቦናን ኣዴናን ክዛረቡ ሰሚዕናዮም ኣይንፈልጥን ኢና። ሰብኣይ እግሩ ከይኣተዎ እንተ ደኣ ሰበይቲ ብቐርና ተቐቢላቶ፣ ሰበይቲ ኣብ ቅድሚ ደቁ እንተ ደኣ ምስ ቆልዑት ዝዛረብ ኮይኑ፣ ምስ ሰበይቱ ዝዛረብ ኮይኑ፣ እንታይ እዩ? ኣብዚ እዩ ክብርና ሸይጥናዮ ዘለና። ስለዚ እቲ ሰብኣይ ምጽእ ኢሉ ጃኬቱ ትቕብል ቢላቶ፣ ሕቑፍ ኣቢሉ፣ ስዕም ኣቢልዋ፣ ተሓጺቡ፣ ገለ መለታት ብሓንሳብ ኣብ ሳሎን ኮይኖም ፊልሞም እንዳረኣዩ፣ ደቆም ከኣ ዕዮ ገዝኦም እንዳሰርሑ፣ እሱ እዩ ትምኒትና። ግን እቲ ሰብኣይ ከይኣተወ እታ ሰበይቲ ትቆያቕ፣ እቲ ሰብኣይ ከኣ ከምዚ ግበር፣ ከምዚ ግበር ይኸውን፣ እታ ሰበይቲ ትኮይ በለት፣ ንስኺ ምንታይ ውዒልኪ በይ ጸኒሕኪ ትብል፣ ሰብኣይ ክኣቱ ሰበይቲ ቴሌፎን ትሕዝ። የሕዋተይ፣ እዚ ንዛረቦ ብምክብባርን ብምስትውዓልን እንተጌርናዮ፣ ንገዛእ ነብስና ባዕልና ስንቂ ክንዕድገላ ኢና። እንተ ደኣ ብኽፍኣት ኮነ ኢልና ንገብሮ ኢልና ኸኣ፣ እቲ ንሓፍሶ እባ እቲ ንዘርኦ ነፍሲ ወከፍና ክንዓጽዶ ኢና። ነፍሲ ወከፍና ክንዓጽዶ ኢና። ንሰብኣይካ ሓሊኺ ጽቡቕ ኣይትግበሪ፣ ነዛ ነብስኻ ሓሊኺ። ንሰበይትኻ ሓሊኻ ጽቡቕ ኣይትግበር፣ ነዛ ነብስኻ። መጀመርያ እንታይ ኢሉ? ኣምላኽሲ ነቶም ንነብሶም ዝሕግዙ ይሕግዝ። God helps for those who helps themselves። ነቶም ንነብሶም ዝሕግዙ ኢልና። መን ይሕግዞም? ኣምላኽ። ነቲ ምስኡ ዘሎ ሰብ ዘየፍቅር ከኣ ነቲ ዘይረኣየ ኣምላኽ የፍቅሮ እዩ ዝብል ከኣ እሱ ሓሳዊ እዩ። ነንሕድሕድና ንፋቐር። ናይ ሕድገት ልቢ ኣዚና ልብና ቅሒሩ፣ ኣዚና ብስስዕቲ ተበሊዕና፣ ኣዚና ብኣፍቅሮ ገንዘብ ንነብስና ሸጥናያ ስለ ዘለና፣ ሕድገትን ፍቕርን ናብ ኣምላኽ ንምለሰሉ፣ ንኣምላኽ ንለምኖ። ንርኣዮ፣ ኲናት ኮይኑ፣ ዓለም ህፃውንቲ ዕሸላት በቃ ካብ ትሕቲ ካብ መነቅዕ ክእረዩ ንሪኦም ኣለና። ገንዘብ ስለ ዘሎ ገለገለ ትብል ዘለኻ፣ ስሳዕ ገንዘብ የለን። ንሕና እኮ ስድራና ንሕግዝ ኢና። ኣርባዕተ ሰለስተ፣ ገሊኡ ብሱዳን፣ ገሊኡ ብኡጋንዳ፣ ገሊኡ ብኤርትራ፣ ገሊኡ ብገለ ኣብ ኢትዮጵያ ንሕግዝ ሰባት ኢና። ስስዐ የብልናን። ግን ኤላ ሓፍተይ፣ ጽቡቕ። ሕጂ ሕራይ፣ ነታ፣ ኦኬ፣ ጽንሐኒ፣ ክኣስራ እየ፣ ደሓን ክትዛረቢ ኢኺ፣ ሓፍቲ። ንስኺ ነቲ ምሕጋዝና ኣይኮነን ዝጽላእ ዘሎ። ምሕጋዝና ኣይኮነን ዝጽላእ ዘሎ። ተረዳዲእና ክንሕግዞም ከለና፣ ንኹላትና ሓንሳብ ግን ጽንሒ ክኣስራ እሞ ደሓር ክትዛረቢ ክብርቲ ሓፍቲ። እሺ፣ ሕራይ። ኣይትተሃወኽን በይንኺ ወይ ከዓ ንዓኺ ብውልቂ ታሽሙ ዘበለ የለን። ብሓበራ ኢና ንዛረብ ዘለና። ክትሕግዝ እንከለኺ፣ ክንሕግዝ እንከለና ስድራ ቤትና ብፍትወት እንተጌርናዮ፣ ኦይ፣ ከምዚኣ ተጸጊሙ ኣሎ ሓወይ፣ ከምዚኣ ተጸጊማ ኣላ ሓፍተይ፣ እሞ እንታይ ንግበር? ስድራይ ከምዚኣ ብሉ ኣለዉ፣ ስድራኻ ከዓ ከምዚኣ ንግበረሎም ኢልካ እንተኾይኑ፣ ነቶም ስድራ ንሰደሎም ዘለና በረኸት ኸውን፣ ንዓና ከዓ ፍቕርን በረኸት ንኸውን። ስድራና ክንሕግዝ፣ ኣሕዋትና ክንሕግዝ፣ ኣሓትና ክንሕግዝ፣ ስድራና እንተ ነታ ዝመስረትናያ ስድራን ሓዳርን ነቶም ወሊድናዮም ዘለና ውላድ ሓላፍነት ዘይንወስድ ተኾይና ግን ብጣዕሚ፣ ብጣዕሚ ንሃሲ ኢና ዘለና፣ ንተሃሳሰ ኢና ዘለና። ስለዚ ተሓግዙ ኣይትሓግዝ ኣይኮነን፣ ኣይንሓግዝ ኣይኮነን ዘረባ። ክትሕግዝ እንከለኻ ብምርድዳእ ግበሮ፣ ብምርድዳእ ግበርዎ። ንስኺ ገንዘብ ስለ ዘለኪ፣ ኦኬ፣ ሰሪሕኪ ስለ ዘምፀኺ ብኢደ ዋኒን ክትኸዲ ተኾይንኪ፣ ንሱ ኸዓ ገንዘብ ስለ ዘምፀ ብኢደ ዋኒኑ ኸይዱ መን እዩ ዝህሰ? እታ ገዛ እያ ትፈርስ። እቶም ውላድ እዮም ዝህሰዩ። ኣይኮነን እንተ ደኣ ኢልክኒ ኸዓ ምናልባሽ ኣባኹም ካልእ ክትከውን ትኽእል እያ። ኣብቶም ካልኦት ዝሰምዑ ሰባት ከምዚ እንተ ደኣ ኣጋጥም ኣልዩ ብዘይ ምርዳእ ከም ዝግበር እንተልዩ ግን ይቋረጽ እየ ዝብል ዘለኹ። ሓሳበይ እዩ። ግድን ክትግበር ኣለዎ ኣይኮነን። ከምዚ ተጌርና ሰናይ ይኸውን ዝብል ርድኢት እዩ ዘለኒ። እምበር ኣይትሓግዙ ዝብል ቃል ኣየውጻእኩን። ክንሕግዝ ከለና ግን ንቤትና ኣፍሪስና ክኸውን የብሉን። ንነብስና ሸጥና ክኸውን የብሉን። ንኽብርታትና ሸጥና ክኸውን የብሉን እየ ዝብል ዘለኹ። ስለዚ ከኣስራ መወዳእታ ሰብ ዝኸብር ብምንታይ እዩ? በቲ ሰብኣዊ ግብሩ እዩ። ሰብ ዝሓስር ከዓ ብምንታይ እዩ? በቲ ሸይጣናዊ ግብሪ እዩ። ሰብኣዊ ክብሪ ማለት ፍቕሪ፣ ርህርሀ፣ ኣብ ነንሕድሕድካ ምክብባር እዩ። እቲ ሸይጣናዊ ከዓ ነቲ ብጫይካስ ኣሕሊፍካ ምሃብ እዩ። ንዕኡ ዘይምኽባር እዩ። ንዕኡ ዘይምፍቃር እዩ። ኣብ ርእሲኡ ምብዕላግ ምዝማው እዩ። ንዕኡ ሓዳር ብፍጹም ፍትሕ ዝፍቀዶ ትካል ኣይኮነን። ሓዳር ቅድሚ ንስኻ ሓዳር ምግባርካ ሓሲብካ መሚኻ ትገብሮ፣ ምስ ኣተኻዮ ግን መውፅእ ዘይብሉ ዓቢ ትካል እዩ። ክልቴኻ እንተሃኒፅካዮ ቀልጢፉ ዕቤት ኣምፅእ። እንተ ደኣ እቲ ሓደ ሰራቂ እቲ ሓደ ከዓ ሃናፂ ኮይኑ ከዓ በቃ ዘርሞ ዘርሞ ኸውን፣ ኣብ መወዳእታ ከዓ ይፈርስ ማለት እዩ። ስለዚ ኣይንሓሱ፣ ኣይንስረቕ፣ ኣይንዓምፅ፣ ኣይንዘሙ፣ ኣይንስከር፣ ምስ ቁማርን ምስ ገለን ኣይንሕደር። እቶም ኣወዳት ነተን ኣዋልድ ኣሕዋትና ከም ነብስና ነፍቅረን፣ እተን ኣዋልድ ከዓ ልክዕ ከም ኣካልክን ከም ርእስኽን ተኣዘዛ። እዚ እየ ዝብል። ሰሰናዩ። ያ፣ ቴንክ ዩ። ሓንቲ ሕቶ ኣላትኒ እዚኣ ቁርብ ኣያ። ሶ ሰይጣን ክትብል ከለኻ ሲ ኣየናይ እቲ ሰይጣን ኣብ ገዛ መፂኡ ክስታይ ዘብል ዝርብሽን? ኦኬ፣ ፅቡቅ። እቲ ሸይጣን ናይ እዩ እንተ ኢልካኒ ሕጂ ብትኽክል ክገልፀልካ እያ ማለት እዩ። ሓሶት እንተ ደኣ ሃልዩ ናይ ሸይጣን መሳርሒ እዩ። ስርቂ እንተ ደኣ ሃልዩ ናይ ሸይጣን መሳርሒ እዩ። ዝሙት እንተ ደኣ ሃልዩ ናይ ሸይጣን መሳርሒ እዩ። ስስዕቲ ንዓይ ጣዕመኒ ጥራሕ እንተልዩ እዚ ዘለዎ ሸይጣን ዝኣተዎ እዩ። ሸይጣን እሞ ኩላህና ዘሎ እንድዩ። ብግብርታቱ እሱ እዩ ዝግለጽ። ረዲኣትካ? ክብድል ዝደሊ ሰብሲ ዘሎስ ኣይመስለንን። ሓዳሩ ወይ ንሰበይቱ ወይ ክስታይ ግን ኦፍ ኮርስ ኣብ ስምዒትን ኣብ ኣርጊመንቲቭ ክስታይ ክትኣቱ ከለኻ ግድን እዩ። እስከ እንታይ ኢልካኒ? ሓውስ ከበል ድምፅኻ ቁሩብ ትሒትን ኣሎ። ያ፣ ኖ፣ ኣይ ኢለካሲ እቲ ምግርጫው ድዩ እቲ ምባኣስሲ ግድን ዘሎ እዩ። የጋጥም እዩ ከዓ። ኩሉ ሻዕ እንዳሰሓቅካ እንዳተሰዓዓምካ ትኸደሉ ሲ የለን። ግን ትጋራጮ እንዲኻ ክቡር ሓው፣ ከምዚ ንሪኦ ዘለና ብምቅታል፣ ከምዚ ንሪኦ ዘለና ፖሊስ ፀዊዕኻ ከም ከልቢ ንሓዳርካ ንደገ ምውፃእ ግን ኣይኮነን። ትጋራጮ እንታይ እዩ? ዘይረዳዳእ ሓሳብ ኣላካ ብምርድዳእ ትፈትሖ። ኮፍ ኢልካ እዚኣ ከመይ ሓሲብካያ ኣለኻ? ከመይ ሓሲብክያ ኣለኺ? ከምዚኣ እንተገበርናያ ፅብቕቲ፣ እዚኣ ከምዚኣ እንተገበርናያ ዘይተሓየሽን። ስለዚ ኣብቲ ምቅታልን ካልእን ዘብፅሓና ዘሎ እቲ ስምዒትና ክንቆፃፀሮ ዘይከኣልና፣ ንሱ ግን ነቲ ስምዒትና ተቆፃፂርዎ ህረማ፣ ቅተላ፣ ሕረዳ ዝብል፣ ንስኻ ኣውፅዮ፣ ጓሓፍዮ፣ ፍትሕዮ ዝብል፣ እዚ እቲ ግብርታት ሸይጣን ማለት እዩ። ኣይጋራጮን ኣይኮነን። እንተ ዳ ዕቤት ተምፅእ ኣሊኻ ኮይንካ ሓድሽ ሓሳባት መፅእ ኣልዩ፣ ምቅያር ናይ ጥዕና ድዩ ምቅያር ናይ ሆርሞን ኣልዩ፣ ምግርጫዋት ኣሎ። ብኸመይ ትፈትሖ? ብኸመይ ትርድኦ? ኣይንጋራጨን ኣይኮነን። ያ፣ ኣነ ግን ሞር ኣብ ምንታይ ፎከስ ይገብር መስለካ? ኣብቲ ናይ መዓልታዊ ክሳይ ነብለሉ ፎከስ ንገብረሉ ኣቴንሽን። ሕጂ መዓልታዊ ቀጻሊ ኣነ ኣብ ቲክቶክ ድዩ ኣብ ካልእ ኣትየ ብዛዕባ ከመይ ገይረ ፖሊስ ጸዊዐ ከመይ ገይረ ክሳይ የብል እቲ ሕግታት ከመይ ገይረ ንሱታት ጥራይ ዝርእን ክሳይ ዘብል እንተኮይነ ግድን እዩ እቲ ርእሰይ ናብኡ ክኸይድ እምበር ሸይጣን መጺኡስ። ስለዚ your focus is your result. What you are focusing for? ናብ ፖሊስ እንተ ደኣ ተተኮር ትውዕል ኣሊኻ ኮንካ ንምንታይ ፖሊስ ትደሊ ኣለኻ? ስለምንታይ ሰላም ክበካ ዝኽእል ናብ ቤት ኣምላኽ ናብ ፍቕርን ናብ ስድራ ቤትካን ዘይተብል፣ ናብ ነብስኻን ዘይተኣመን፣ ብገዛእ ርእስኻ ክትፈትሖ ዘይትፈትን? ጽናሕ እሞ ኣያ ናተይ ገዲፍካ ኖ እቲ ከም ኤግዛምፕል እንዲ ናትካ ኣይኮንኩ ብሓፈሻ እየ ዝዛረብ ዘለኹ ይቕሬታ ክቡር ሓው። ብሓፈሻ እስቲ ናትና ትኹረትሲ ናብቲ ጽቡቕ ነገር ተገይርናዮ እቲ ሪዛልትና ኸኣ ጽቡቕ ይኸውን። እወ ግን ኣነስ ኢንፍሉወንስ እየ ዝብሎ እምበር ሰብ ዘራኽብ ዘይኮነስ ሕጂ ሰላም ጽቡቕ ከለኻ ንሳ ሕጂ ኣብ ቲክቶክ ኣብ ክስታይ ትውዕል ተኮይና ወይ ከዓ ሕማቕ ትምህርቲ እንዳተምሃረት ትውዕል ተኮይንካ ንስኻ ዋላ ሓንቲ ትፈልጦ ነገር የብልካን ካብ ስራሕ ጥራይ ክትመጽእ ኢኻ። ንሳ ግን ካልእ ነገራት እንዳረኣየ ስለ ትውዕል ዘላ ካልእ ክትብል እያ ማለት እዩ። እቲ ብነገር እያ ክትብል። ኣነ እውን ከምኡ ማለት እዩ። ኣብዚኣ ሕጂ ኣነ እንታይ ኣብ ቲክቶክ ኣቲና ኣብ ካልእ ማሕበራዊ ሜድያ ኣቲና እንታይ ንወስድ ክንጥንቀቕ ክንክእል ኣለና። እዚ ኣብዚኣ ዶ ኣብዚኣ ክንዛረብ ኣብዚ ማሕበራዊ ሚድያታት ተዛሪቡ ዝታለል ሰብ እንተኾይኑ ሓደ ድኹም ሰብ ጥራሕ እዩ። ደዋፅኦ ዘይፈልጥ ሰብ፣ በቃ ምራሕ ሓንጎል ዘይብሉ፣ ከረዳእካ እየ። ሓንጎል ደይብሉ፣ ኣስፊሑ ደይሓስብ። ኩስቶ ኢላ፣ እዎ ኩስቶ። ክንደይ ግዜ መፅአና ናብ ከምዚ ዓይነት ክሬም ተጠቐማ እንዳበላ ብፊልተር ፃዕድየን እሲ፣ እዚ ክሬም እዚ ንገፅ የፃዕድዩ ገለ እንዳበላ ድመፅ። መን እያ ትታለል? እታ ሰርች ዘይትገብር። የላ ሓብተይ፣ የላ ሓብተይ፣ ብራቮ። ሕጂ እዚኣ ሓንሳብ ኣብ ሚድያ ተዛሪቡ ሰብ ንዓይ ክውክለኒ ንስኺ ሕራይ ምናልባሽ ነቒሕ ኩሉ ትኾኒ፣ መጀመርያ ንፊልተር ንኻልእን ፈሊጥኪ ትኾኒ። ብዙሕ ሰብ ምናልባሽ ክትሰምዖ ሓቂ ዝመስሎ። እታ ሽሙ ግበሩ ጋይስ። ኣዛርብዋ እባ፣ ዕድል ሃብዋ። ሓንቲ ጓል ቀርቂርኩም እሲ ዕድል ትኾንዋ። በርከት ሰብ እንዲኹም። ኣዛርብዋ። Thank you። ሕጂ ኣብዚ ናይ ኣለና ሓራይ ደሓን ተዛረበ የሎ። ስድራ ዘይንሕግዝ ዶ? ሓጊዝና፣ ኣሕዋትና እቲና ሓጊዝና፣ ክሳብ ሕጂ ንሕግዝ፣ ክሳብ ደም ዝወፀና ንምንታይ ንሰርሕ ኣለና? 11 ሰዓት፣ 12 ሰዓት ስራሕ ከይነዓቕና፣ ናብራና ጌርና፣ ርእስና ዘመሓደርና፣ ገዛና ክንገዝእ፣ መኪናና ክንሕዝ ዝገበረና ንምንታይ እዩ? ንስድራና እዩ። ኩሉ ጓል ኣንስተይቲ ትኹን ወዲ ተባዕታይ ሲ ኣብዚ ኤውሮፓ ዘለና ኩላትና ንስድርኡ ዘይሕውል የለን። ክልተ፣ ሰለስተ፣ ኣርባዕተ ዝተመቐለ ስድራ እውን ዘለዎ የለን። ኣብ ሓደ ቀደም ኣብ ሓደ ነይሮም፣ ኣብ ኤርትራ ነይሮም። ሓውኻ ናብ ገለ ወፅእ፣ ናብ ገለ ወፅእ፣ ብሰለስተ ኣርባዕተ ብሓዋላ ተበሊዕና። እዚ ክብለኩም ከዓ 24 ሰዓት ንሰርሕ ኣዋልድ እውን ኣለና። ምስዚአን ካልኦት ኣዋልድ ተሓዊስና ክንፅረፍ ከለና ይስምዓና እዩ። እዚአን ከምዚ ዘይገብራ፣ እዚአን ከምዚ ዘይገብራ፣ ነዚ ኢና ሕጂ ከነንቋሕ ክንሪኦ ኣለና ኣነ ሃብታም ወዲ ኣይኮንኩን ዝደሊ። ገንዘብ ዘለዎ፣ ገዘ ዝውንን ገለ ኣይሓትትን። ኣእምሮ ዝውንን ወዲ ጥራሕ እየ ዝደሊ። ኣእምሮ ዝውንን ኣተሓሳስባ ዘለዎ ንፉዕ ሰብ፣ በሊሕ ሰብ እንተኾይኑ ኖርማል። ንሱ ዋላ ድኹም እንተኾይኑ ንስኻ ከመይ ጌርካ ኣብቲ ዝበጻሕካዮ ንክተብጽሖ ትጽዕር ኢኻ። ሓንቲ ነገር ዘላትኩም ግን፣ ዝኾነ ነገር ከምዚ ምሻሎ፣ ትዕቢት ከምዚ እዚኣ ድያ ንዓይ ከምዚ ክትብለኒ ወይ ከዓ እዚኣ ከም ስለ ዝኾነ ኣይኮነን። ዘይንሕግዝ ስለ ገንዘብ ዝሰስዐ ገለ ትብል ጸኒሕካ ሰለማዊ ሓወይ፣ ሶሪ። ገንዘብ ኣይንስስዕን። ንመን ኢልና ንሰርሖ ኣለና ንሕና? ኣነ እኮ ኣብዚኣ እኮ ፓስታ በሊዐ፣ ፒሳ በሊዐ ክድቅስ ይኽእል እየ። ኣይጽግመንን እዩ። ግን ካባይ ዝጽበዩ ኣሕዋት፣ ካባይ ዝጽበዩ ስድራ፣ ካባይ ዝጽበ ነገር ስለ ዘሎ ናይ ግድን እየ 24 ሰዓት ክሰርሕ። ምስተን ኣመንዝራታት ተባሂለን ዝጽረፋ ከዓ ክጽረፍ ኣይደልን እየ። ከምኣን ኣይኮንኩን ኣነ። ብሓፈሻዊ ብኣልማማ ክጽረፍ ከሎሲ ከም ጓል ኣንስተይቲ ይስምዓኒ እዩ። ዋይ ስለምንታይ ኣነ ከምዚ ገይረ እንዳጸዓርኩ፣ ከምዚ ገይረ እንዳሓገዝኩ ኣሕዋተይ፣ ግደፎም ኣሕዋተይ ስጋይ ኣብ ኣዲስ ኣበባ ተፈናቐል እዚ ናይ ትግራይ ውግእ ጀሚሩ ከሎ ሸሞንተ ሰባት ይሕግዝ ነይረ። ኣነ ገዛ ክራይን ገለን ይኸፍለሎም ዘይፈልጦም፣ ዓዶም ኣይፈልጥ ብኤርትራውነት ጥራሕ። እዚ ንገብር ካባይ ከማይ ከማን ብዙሓት ኣለዋ፣ ኣነ ጥራሕ ኣይኮንኩን። ከምዚ ዓይነት ሰባት ግን ብኣልማማ ክጽረፋ ከለዋ፣ እዘን ኣመንዝራታት፣ እዘን ከምዚ ዶ፣ እዘን ከምዚ ዶ ክበሃል ከሎ ውሽጥኻ ይስምዓካ እዩ። እንተኾይነን ሓዳር ዘይገብራ፣ እንተኾይነን ከምዚ ዘይገብራ፣ እንተኾይነን፣ እዋ፣ ሓዳር ምግባር እኮ ቀሊል እዩ፣ ናብራኻ ምምራሕ ቀሊል እዩ። ዕላማ ክህልወካ ክእል እዩ፣ ሓንቲ ጓል ኣንስተይቲ ዕላማ ክህልዋ ክእል እዩ። እቲ ዕላማ ንሱ ምስ ወዳእቶ ጽባሕ ንጎ ከምዚ ክገብር ይኽእል። ነብሳ ቀጺዓ እኮ እያ ንስድራኣ ትሕግዝ ጓል ኣንስተይቲ፣ ትፈልጡ ዶ? ነብሳ ቀጺዓ በቃ ካብ ውላድ ተሓሪማ፣ ካብ ሓዳር ተሓሪማ፣ ብዙሕ ነገራት ሓላፍነት ተሰኪማ ስለ ትሓልፍ እያ ደኣ እምበር ንዓኹም ብጸልእ ስለ ጸላእናኩም ኣይኮነን። ኣነ ብነብሰይ ኤርትራዊ ሓወይ እየ ዝፈቱ። ይጸብቕ ይኽፋእ፣ ንእሽተይ ተሃልዎ፣ ንእሽተይ ጉዕ ተሃልዎ፣ ዓባይ ጉዕ ተሃልዎ ኣይግድሰንን እዩ። ኣእምሮ ጥራሕ የስፍሕ፣ ዓብዪ ኣእምሮ ጥራሕ ይሃልዎ። ናይ ታሕታይ ነገር ንዓይ ታሕቱ ነገር ንዓይ ኣይግድሰንን እዩ። ሓንጎል ጥራሕ ሰፊሕ ዝሃለዎ ሰብ ተኾይኑ ጸገም የብሉን። ንሕና ኣብ ከምኡ ኢና ነድህብ መብዛሕቴና ኣዋልድ፣ ኣተሓሳስባ በሊሕ ዝኾነ ሰብ ዝተዓጻጸፍ ይሕግዘካ። ምስ ወሊድ እንታ ውለዳ ትብሉና፣ ወሊዱ እንተ ደኣ ጉሒፍካ ከይዱስ እንታይ ኢልካ ኢኻ ክትወልድ? ካብ መን ኢኻ ክትወልድ? ንስነ ምውላድ ኢልካ ጥራሕ ክትወልድ? ካብ ኩሉ ዕላማታትካ የትርፈካ። ካብ ስድራኻ ምሕጋዝ ድዩ? ካብ ገለ ድዩ? ካብ ብዙሕ ነገራት ኢኻ ትተርፍ እንተ ደኣ ወሊዱ ጉሒፍካ ከይዱ። ብጀኹም ከምዚ ምሻሎ ብኣልማማሲ ኣይትጽረፉ ወይ ከዓ ኤሎ ሓፍተይ፣ ብራቮ፣ ተባረኸ። ኣነ ዝጸርፊ ብፍጹም ድጉፎ ኣይኮንኩን እንዴ። እቲ ዝጽረፍ ዘሎ፣ ብትኽክል እዛ ንዳህላክ ዘተኮረት እያ እታ ጸርፊ። እታ ጸርፊ ከዓ ብትኽክል ንዓኣ እቲ ናይ ዝሙታዊ ተግባራ ካብቲ ናይ ሓጀር ናይ እምኒ ዶ ናይ ገለመለታት ዶ ዝመጽእ ነገራት እንደገና እውን ኣብቲ ናይ ሓዳር ኣትያ ትዛረቦ ነገር ንሳ እቲ ድሕረ ባይታ እዩ። ንስኺ ከምዚ ጌርኪ ንሸሞንተ ዘይትፈልጥዮም ስድራ ቤታት እትሕግዚ ገንዘብ ክንበረኸት እትገብርዮ፣ እንደገና ኸኣ ክንድዚ ዝኣክል ሰዓታት ሰሪሕኪ ሰብኣይኪ ከዓ ክመሃር ትደልዮ፣ ነቲ ንሱ ከም ዝተምሃር ክትብሎ ከሎ እዚኣ ክትብለኒ ዘላ ዝቃለሶ ዘሎ ንዕኡ ርኢኺ ብትሕትና ንትዕቢት ብትሕትና ኢኻ ትስዕራ። ንሰብኣይኪ ነቲ ናትኪ እንታይ ክትገብርዮ ኣለኪ? ነቲ ተጎልቢብዎ ናብ ትዕቢት ናብ ውድቀት ዝኸዶ ዘሎ ናቱ ውድቀት ናትኪ ውድቀት ምዃኑ ፈሊጥኪ ክመሃር ከም ዘለዎ እንተ ደኣ ደጊፍክዮ ኣብ መወዳእቱ ድሕሪ እቲ ዕዉት ሰብኣይሲ ንፍዕቲ ሰበይቲ ከም ዘላ እመን እዩ ዝብል። ብፍጹም በይኑ ዝተዓወተ ሰብኣይ የለን። 4 ዓመት ኣብ ፍቕሪ ኣለኹ። ኣብ ፍቕሪ ኣለኹ። 4 ዓመት ምስ ሓደ ሰብ ኣለኹ። ኣብ ዕርክነት ኣለኹ 4 ዓመት። እግዚኣብሔር ይባረኽካ፣ ሓዳርካ ከዓ ብሰላም ብቅድስና ታሽሙ ብልክ። ካልእ ኣብዚ ቃላት ኣምፂኣቶ ናይ ጉዕዶ ናይ ገለ ትብልዮ ኣብ ተፈጥራዊ ነገር ኣቲኺ ንስ ናትና ሕጂ ረኣዮ። እንታይ ሰሪቓትኪ መስለኪ? እቲ ናይ ማሕበራዊ ሜድያ ስርሑ ረኣዮ። ቀስ እናበለ ይሰርፅ ኣሎ። ንሳ ዝበለቶ ንእሽተይ ጉዕ ዓቢ ጉዕ ኣብ ሕብረተሰብ ሰሪፁ ንስኺ እውን ክትጥቀሙሉ ጀሚርኪ። እዚ እቲ ማሕበራዊ ሜድያ። ኣብቲ ማሕበራዊ ሜድያ መፂኻ ትሰምዖ ቃላት ዘይእሩም፣ ዘይሃይማኖታዊ፣ ዘይማሕበራዊ፣ እዚ ዓይነት ነገራት ክእረም ክኽእል ኣለዎ። ኣምላኽ ዝሃቦ ትዕበ ትንኣስ ናይ ኣምላኽ እያ። ንስኻ ኸዓ ቅድሚ ናብቲ ናትካ ትብሎ ምብጻሕካ መጽናዕትኻ ትገብር። ከመይ እዩ? ብኩሉ እንትኑ፣ በተሓሳስቡ፣ ብሃይማኖቱ፣ ብትምህርቱ፣ ኣብ ስነ ኣእምሮዊ ብስለቱ፣ እዚ ነገር እዚ እንተ ደኣ መምዘኒታትካ ወሲድካ እኾነኒ ኢልካ ንሓዳር ተኣቲኻዮ፣ በቃ ሓዳር ሒዝካ ምፍናው ዝበሃል የለን። ፍትሕ እቲ ዝተፈንፈነ ስራሕ ናይ ብእግዚኣብሔር እዩ ማለት እዩ። ስለዚ ክብርቲ ሓብቲ፣ እቲ ኩሉ ሰናይ ጽቡቕ ነገርኪ ኣብቲ ናይ ማሕበራዊ ሜድያተን ካልኦት ዝጥቀማሉ ቃላት ብምጥቃምኪ ነቲ ክብርታትኪ ከይጎድል ተጠንቀቒ። ንፍዕቲ ኢኺ። ዘለኪ መንፈዓት ተጠቂምኪ ከኣ ኣብቲ ዝለዓለ ደረጃ ክትበጽሒ ምንዮትና እዩ። እቲ ጸርፊ ግን ንዝኾነ ሰብ ምጽራፍ ጌጋ እዩ። ንዝኾነ ሰብ ምጽራፍ ጌጋ እዩ። ንሳ በቲ ተውጽኦ ዘላ ቃላት መልሲ ዝረኸበትሉ ደኣ እምበር ንዝኾነ ሰብ ክትጸርፍ መሰል ዝበሃል የብሉ። ጸርፊ ናይቲ ክንብሎ ዝጸናሕና ስራሕ እዩ። ምጽራፍ ማለት ናይቲ ካልእ እዩ። እንተ ደኣ ጌጋ ተዛሪበነ ብእሩም ዝኾነ ገለ መን እዩ ዝዘርኦ ኸኣ? እቲ ከምኡ ዝኾነ ሰብ ንሱ እዩ። ንስኺ ዘለኪ ክትብኒ፣ ኣነ ኸኣ ዘለኒ እየ ዝበኪ። ስለዚ ብእሩም ዝኾነ መንገዳት ብክብርታት ክንከይድ ክንክእል ኣለና። እቲ ዘየድልየና ኣብ ማሕበራዊ ሜድያ ንርእዮ ንሕብረተሰብና ኣነዋሪ ዝኾነ ቃላት ንሰምዖ ኸኣ ክንጥቀመሉ ክንደግሞን ብፍጹም የብልናን። ካልእ እዚ ሰሪሕና ምሕጋዝ ገለ ንብሎ ዘለና ኣብ ሓዳር በጺሕኪ ነዞም ኩሎም ሸሞንተ ሰባት ትብልዮም ዘለኺ ሓውኺ፣ ሓብትኺ፣ ስድራ ቤት ንርኢ ኣለና። ሽዱሽተ ሸውዓተ ስድራ ቤት ወይ 10 ስድራ ቤት ዘለዋ ፋሕፋሕ ኢላ ኣላ። ሰብኣይ ብገለ በዓል ሓዳር በቲ ሓደ ሓግዘኒ ንብለካ። ስለዚ እቲ ምስዳድ ንዓና እንታይ ገይርና ኣሎ? መንዚዕና ኣሎ። ክንሕውል ሓውሊልና ኣለና። እቲ ሓዳርና ከ ኣብዚ ፋሕፋሕ ዝብል ዘሎ ወይ ከዓ ፈተነታት በዚሕና ፈነቕነቕ ንብሎ ዘለና በቲ ኣብ ከባቢና ዘሎ ዓርከ መሓዛ። እንታይ ዓይነት መሓዛ እያ ዘላትካ? እንታይ ዓይነት ዓርኪ ዘለካ? ንዓናይ እንዳ ባር ዝብለካ ድዩ? ንዓናይ እንዳ ቁማር ዝብለካ ድዩ? ንዓናይ እንዳ ባር ዝብለካ ድዩ? ወላስ ኪድ ሓዳርካ ግበር ዝብለካ? ናይን ምስ ሓዳር ክትማኸርዮ፣ ምስ መሓዛ ክትማኸርዮ እንታይ እዩ? ክላ እዚ ኸኣ ምሺ ንየበልዮ ድዩ? እቲ ብእምሮኽ እንዳሰረጸ ጽባሕ ንግሆ ንዕኡ ኸኣ ክላ እዚ ኸኣ ምሺ እዩ ትብልዮ። ስለዚ ምስ መን እንታይ ንገብር? መን ምዃና ክፈልጣሲ ጓል መን ኢኻ ትሓትት? ኣዲኣ ከመይ እያ? መን ምዃኑ ክትፈልጦ ኸኣ ምስ መን እዩ ዝኸይድ ኢኻ ትፈልጥ ማለት እዩ። ስለዚ ንስኽን ከምቲ ናይ ኣዴታትክን ንብሎ ከም ኣዴታትክን ክትኮና ኣይኮነን ዝደሊ። ከምታ ሰብኣይኪ ዝደልየኪ፣ ንስኺ ከምታ ሰብኣይኪ ዝደልየኪ ክትኮን ኣለኪ። ንሱ ኸኣ ከምታ ሰበይቱ ትደልዮ ክኸውን ኣለዎ። ከም ብዙሕ ጌጋ ኣበሃህላ ኣሎ ኣብዚ ማሕበራዊ ሜድያ ንሰምዖ ማለት እዩ። ኣነ ብዙሕ ኣይኮንኩን ኣብዚ ቲክቶክ ነዊሕ ኣይገበርኩን። ኣብዚ ምስ መጻእኩ ኸኣ ክመጽእ ምስ ርኢኽዎ ኸኣ ብጣዕሚ በቃ ካብ ዝተሓጎስኩሉ ዝጉየኽዎ ይበዝሕ። እቲ ምዝንጣል ክብርኻን ባህልኻን ገዲፍካ ብጣዕሚ በቃ ክቡራት ጻዕራማት ሕብረተሰብ ከለና ብትዕቢት ዝተበላዕና፣ ብኣለካ በለካ ዝተበላዕና፣ ብንውርምና ዝተበላዕና፣ ብምፍልላይ ዝተበላዕና ኮይና ጸኒሕና። That's why ከኣ ክእረም ኣለዎ ኢልካ ዓቕምኻ ትፍትን። ኣብዚ ብዙሕ ሰብ ዝጻረፍ ኣሎ። እቲ ዝተጸርፈ ግን ንሱ ጥራሕ እዩ እቲ ዝዘርኣ ዘሎ፣ እታ ዝጸረፋ ጸርፊ ዝሓፍሰላ ማለት እዩ። ንሱ እዩ። ስለዚ ሕማቕ ካብ ምዝራእን ሕማቕ ካብ ምዝራብን ክንቁጠብ ክንክእል ኣለና። ነንሕድሕድና ከኣ ብምክብባር ብምትእርራም። እወ ጸገም ኣለክን። ሕጂ እቲ ጸገምክን ዘይንርድኦ ዘለና፣ ኣይ እወ ከምዚኣ ስለ ነዴታተይ መጺእኒ ነቲ ነገራት ከኣ ከም ገለ ኮይነ ኣለኹ። ሓግዘኒ፣ እዚ ስርሓዮ። ሓሪሰን ግዒትና፣ ግዒትካ መን ክግዕተላ? ሓትናኣ ዶ ሓብታ ኣላታ ወይ ኣዲኣ ኣላታ ኣብዚ? ግዒትካ ሰበይትኻ ታሽሙ ተብል። ኖ፣ እዚ ይገብር እየ ዝብል ሰብ የለን። እታ ክትግበር ዘለዋ እዚኣ እዚኣን ግበራ። ክሽነ ክኣቱ ዘይደልያ ኣሕዋትና ኢኽን ዘለኽን። ብጣዕሚ ክሽነ ንሰብኣይ ዘይተእትዋ። ግን ክኣቱ ዘይደሊኽንኦ ከለኽን ግን ዘይሓገዘኒ መግቢ ከማን ዘይሰርሕ ትብላ። ሕጂ እንታይ ትገብራ? ነታ እቲ ትደልዮ ዘለኽንን እተውፅኦ ዘለኽን ኣይዛመድ። ባር ክኣቱ ዘይደሊ ሰብ ክሰክር ክዓብድ የብሉን ንብሎ። ኣብ እንዳ ባር ከዓ ክኸይድ ትዕድምኦ ማለት እዩ። ስለዚ ባእስና ምስ ኣዋልድ ወይ ምስ ኣወዳት ደይ ክኸውን የብሉን። ምስቲ ዝፈታተነና ዘሎ ሽግራት ንዕኡ ንምፍታሕ ይሄን ምሄን ክንብል ክንክእል ኣለና እየ ዝብል። ኣንዊሐልኩም ይቕሬታ፣ ቀጽሉ። Orion TV. Orion TV. ሰላም ክቡራት ተዓዘብትና፣ እዚኣ ሓዳሽ ቻነል እያ፣ ሞራሄል ቲቪ ከዓ ትበሃል። ስለዚ ናትኩም ደገፍ ከድልየና እዩ። ላይክ፣ ሼር፣ ሳብስክራይብ፣ ኮመንቲ ሓጋዚና እዩ ንዓና። ብፍላይ ኣብቲ ንገብሮ መደባት ኮመንቲ እንድሕር ጽሒፍኩም ክትመኣዘኑና ትኽእሉ ኢኹም። ስለዚ ብሃንቀውታ ክንጽበየኩም ኢና። ላይክ ግበሩ ያ ጀማዓት ልኬር፣ ሼር ግበሩ ያ ጀማዓት ልኬር፣ ሳብስክራይብ ግበሩ። እታ ቃጭል ከኣኒ ጭው ናብላ ያ ኣኺ፣ ኬፍ ኣለዋ ያ ኣኺ። ኣተባብዑና። Orion TV.